ቀዳመይቲ መልእኽቲ ጳውሎስ ናብ ሰብ ቆሮንጦስ፣ ምዕራፍ 14፣ ብዛዕባ ትንቢትን ብቋንቋታት ምዝራብን። ቁጽሪ 1። ንፍቕሪ ሰዓብዋ፣ ንመንፈሳዊ ውህበት ምናዳ ግና ክትንበዩ ቅንኡ። እቲ ብቋንቋ ዝዛረብ ምስጢራት ብመንፈስ ይዛረብ ኣሎ፣ ሓደ እኳ ኣየስተውዕሎን እዩ እሞ፣ ንኣምላኽ እምበር ንሰብ ኣይኮነን ዝዛረብ ዘሎ። እቲ ትንቢት ዝንበ ግና ንሰብ ዝሃንጽን ዝምዕድን ዘጸናንዕን እዩ ዝዛረብ። ቋንቋታት ዝዛረብ ንርእሱ ይሃንጽ፣ ትንቢት ዝንበ ግና ንማሕበር እዩ ዝሃንጽ። ስለዚ ኩላትኩም ብቋንቋታት ክትዛረቡ ምናዳ ግና ክትንበዩ እፈቱ ኣለኹ። እታ ማሕበር ምእንቲ ክትህነጽ፣ ዝትርጉሞ እንተ ዘይኮነስ፣ ካብቲ ብቋንቋታት ዝዛረብ እቲ ትንቢት ዝንበ ይዓቢ። ኣሕዋተይ፣ ሕጂ ግና ብቋንቋታትን እናተዛረብኩ እንተ ዝመጸኩም እሞ፣ ብራእይ ወይ ብፍልጠት ወይ ብትንቢት ወይ ብምህሮ ገይረ እንተ ዘይተዛረብኩኹም፣ እንታይ ክጠቕመኩም እየ? እቲ መለኸት ዘይፍለጥ ድምጺ እንተ ኣድሃየኸ፣ መን እዩ ንውግእ ዝስለፍ? እቲ ህይወት ዘይብሉ እሞ ድምጺ ዘድሂ ከም እኒ እምብልታ ወይስ መሰንቆ ዝመሰለ ፍሉይ ቃናታት እንተ ዘየድሃየ፣ እቲ ብእምብልታ ወይስ ብመሰንቆ ዝቃነ ከመይ ገይሩ ይፍለጥ? ከምኡ ኸኣ ንስኻትኩም በቲ ቋንቋታት ዘስትውዓል ጌርኩም እንተ ዘይተዛረብኩምከ፣ ምስ ንፋስ ከም እትዛረቡ ኢኹም እትኾኑ። እሞ እቲ እትብልዎ ከመይ ኢሉ ክፍለጥ እዩ? ኣብ ዓለም በበይኑ ዝኾነ ብዙሕ ቋንቋታት ኣሎ፣ ርግጽ ደሃይ ዘይብሉ ግና የልቦን። እምበኣርስ ኣነ ሓሳብ እቲ ድምጺ ካብ ዘይፈልጥ፣ ነቲ ዝዛረብ ከም ባርባር ክኾኖ እየ፣ እቲ ዝዛረብ እውን ንኣይ ከም ባርባር እዩ ዝኾነኒ። ከምኡ ድማ ንስኻትኩም ንመንፈሳዊ ውህበት እትቐንኡ ካብ ኮንኩምሲ፣ ንምህናጽ ማሕበር ዕዙዛት ክትኮኑ ድለዩ። ብቋንቋ ግና እንተ ጸለኹ፣ መንፈሰይ እዩ ዝጽሊ፣ ኣእምሮይ ግና ብዘይ ፍረ እዩ። ስለዚ እቲ ብቋንቋ ዝዛረብ ምትርጓሙ ምእንቲ ክከኣሎ ይጸሊ። እንታይ ደኣ እዩ? ብመንፈስ ክጽሊ ግናኸ ብኣእምሮይ ድማ ክጽሊ እየ። ብመንፈስ ክዝምር ግናኸ ብኣእምሮይ እውን ክዝምር እየ። እንተ ዘይኮነስ፣ ብመንፈስ እንተ ባረኸካ፣ እቲ ኣብ ስፍራ እቲ ዘይተማህረ ተቐሚጡ ዘሎ ነቲ ንስኻ እትብሎ ካብ ዘይፈልጦ፣ ከመይ ገይሩ ብምስጋናኻ ኣሜን ክብል ይከኣሎ? ንስኻስ ጽቡቕ ጌርካ ተመስግን ኣሎኻ፣ እቲ ካልእ ግና ኣይተሃንጸን። ሓለፋ ኩላትኩም ቋንቋታት እዛረብ እየ እሞ ንኣምላኽ የመስግን ኣለኹ። ግናኸ ንኻልኦት እውን ምእንቲ ክምህርሲ፣ ኣብ ማሕበር እልፊ ቃል ቋንቋ ካብ ዝዛረብ፣ ሓሙሽተ ቃላት ብኣእምሮ ክዛረብ እፈቱ ኣለኹ። ቁጽሪ 20። ኣሕዋተይ፣ ብኣእምሮ ሰብኡት ኩኑ፣ ብኽፍኣት ደኣ ህጻናት ኩኑ እምበር፣ ብዛዕባ ኣእምሮስ ቆልዑ ኣይትኹኑ። ኣብ ሕጊ ነዚ ህዝቢ እዚ ብኻልእ ዝቋንቋኦም ሰባትን ብኸናፍር ጓኖትን ገይረ ክዛረቦ እየ፣ ምስናይ እዚ እኳ ኣይክሰምዑን እዮም ይብል እግዚኣብሔር ዝብል ጽሑፍ ኣሎ። ስለዚ ቋንቋታት ነቶም ዘይኣምኑ ምልክት እዩ እምበር፣ ነቶም ዝኣምኑ ኣይኮነን። ትንቢት ግና ነቶም ዝኣምኑ ምልክት እዩ እምበር፣ ነቶም ዘይኣምኑ ኣይኮነን። ደጊም ኩላ እታ ማሕበር ሓቢራ እንተ ተኣከበት፣ ኩላቶም ከኣ ብቋንቋታት እንተ ተዛረቡ፣ እሞ ዘይምሁራት ወይስ ዘይኣምኑ ሰብ ኣብኡ እንተ ኣተዉ፣ ተጸሊልኩም ዶ ኣይብሉን እዮም? ግናኸ ኩላቶም እንተ ተነበዩ እሞ፣ ሓደ ዘይኣምን ወይስ ዘይምሁር እንተ ኣተወ፣ ኩላቶም ይገንሕዎ፣ ኩላቶም ይፈርድዎ እዮም። እቲ ኣብ ልቢ እተሓብአ ድማ ይግለጽ እሞ፣ ከምኡውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ እዩ። ስነ ስርዓት ኣብ ቤተ ክርስቲያን። ቁጽሪ 26። ኣሕዋተየ፣ እንታይ ደኣ እዩ? ክትእከቡ ከለኹም ነፍሲ ወከፍኩም መዝሙር ኣለዎ፣ ምህሮ ኣለዎ፣ ራእይ ኣለዎ፣ ቋንቋ ኣለዎ፣ ትርጉም ኣለዎ፣ ኩሉ ንምህናጽ ይገበር። ብቋንቋ ዝዛረብ እንተሎ፣ ክልተ እንተበዝሑ ከኣ ሰለስተ ይኹኑ እሞ፣ በብታራ ይዛረቡ፣ ሓደ ኸኣ ይተርጉሞ። ተርጓሚ እንተ ዘየልቦ ግና፣ እቲ ብቋንቋ ዝዛረብ ኣብታ ማሕበር ስቕ ይበል፣ ንርእሱን ንኣምላኽን ግና ይዛረብ ደኣ። ነቢያት ድማ ክልተ ወይስ ሰለስተ ኮይኖም ይዛረቡ፣ እቶም ካልኦት እውን ይመርምሩ። ካብቶም ተቐሚጦም ዘለዉ ንሓደስ ራእይ እንተ ተገልጸሉ ግና፣ እቲ ቀዳማይ ስቕ ይበል። ኩላቶም ምእንቲ ክመሃሩ፣ ኩላቶም እውን ክመዓዱስ፣ ኩላትኩም በብሓደ ክትንበዩ ይከኣለኩም እዩ። ኣምላኽሲ ናይ ሰላም እምበር፣ ናይ ዝርግርግ ኣምላኽ ኣይኮነን እሞ፣ እቶም መናፍስቲ ነቢያት ነቶም ነቢያት ይግዝእዎም እዮም። ቁጽሪ 34። ከምቲ ኣብ ኵላተን ማሕበራት ቅዱሳን ዝግበር ዘሎ፣ ኣንስቲ ኣብ ማሕበር ክዛረባ ኣይተፈቕደለንን እዩ እሞ፣ ስቕ ይበላ። ከምቲ ሕጊ ዝብሎ ድማ ይገዝኣ። ንሰበይቲ ኣብ ማሕበር ምዝራብ ነውሪ እዩ እሞ፣ ገለ ክምህራ እንተ ደለያ፣ ኣብ ቤት ንሰብኡተን ይሕተታ። ወይስ ቃል ኣምላኽ ዶ ካባኻትኩም እዩ ዝወጸ፣ ወይስ ኣባኻትኩም ጥራይ ድዩ ዝበዝሐ? ሓደ ንሱ ንርእሱ ነቢይ ወይስ መንፈሳዊ ከም ዝኾነ እንተ መሰሎ፣ እዚ ዝጽሕፈልኩም ዘለኹ ናይ እግዚኣብሔር ትእዛዛት ምዃኑ ይፍለጥ። እቲ ክፈልጦ ዘይደሊ ግና ኣይፍለጦ። ቁጽሪ 39። ኣሕዋተየ፣ ስለዚ ክትንበዩ ሃረር በሉ፣ ብቋንቋታት ምዝራብ ድማ ኣይትኸልክሉ፣ ግናኸ ኵሉ ደኣ ብስርዓትን በጋባብን ይኹን።